كبير خلنا تبخان تراخيبها. ثانك يو አቶ መርሃዊ ዱብሳ እጂ አንሚት ክበራሙ ثانك يو خمي وعلكم ناي بحقي داس بالزاتي قطع عنتو بي بمسارته مسمع أبيات النقم بحد الشيء أتي نسلتي تبور لهم استمروا ناي بحقي خمس كنوكم فوتو تطلعوا لهم في لايزناي كونفليكت ريزولوشن بال قليل أيقونان أزيو حيال هيوتنا كله خمتي اختبول توت أنحها ويقول توت أنها ግርጭታት እቲ ግርጭታት ከመይ ጌርካ ትቆጣጠሮ እዩ እቲ ግርጭታት ክብገስ ከሎ ሓሳብ እዩ ገና ኣብቲ ምጉናፅ ከይበፅሐ ከመይ ጌርካ ተመሓድሮ ተዘይኮይኑ ፍጡር ሰብ ኮንካ ካብ ምሕደራ ወይ ካብ ግርጭታት ኣብ ነፍሲ ወከፍ ስጉምትካ ግርጭታት ዘጓንፍ ንቡር ስለ ዝኾነ ከመይ ጌርና ክነመሓድሮ ይደለና ሕጂ ዜርና ፖለቲካ ረብሓ ስጋብ ዝኾነ እዚ ንነብሮ ዘለና ህይወት ንባዕሉ እቲ ንስራሕ ወፊርና ረብሓ ሒዝና ንገዛና ተመሊስና እቲ ነእትዎ ኣታዊ ከመይ ጌርና ነመሓድሮ ንባዕሉ ፖለቲካ ይኮን ዶክተር ሞያ ኣለዎ ኢንጂነር ሞያ ኣለዎ ካልእ ሞያ ኣለዎ እቲ ኢንጂነር እቲ ዶክተር ትኻልእ ኣይኮነን ሃገር ደጥፍእ ወይ ሃገር ደመሓድር እቲ ናይ ፖለቲካ ሓይሊ ወይ እቲ ናይ ፖለቲካ ኤሊት እቲ ሽግርና ከዓ ኣብኡ ደሎ እሞ እቲ ዓውዲ ዝርርብና ከመይ ጌርና ኢና ነዚ ዝመፅእ ዘሎ ግርጭታት ሓደ ሓይሊ ይወፅእ እሞ ነቲ ሓይሊ ንዕኡ ዝፀባዕ ሓይሊ መፅዩ ክብል ክዛረብ ከለኮ ኣብ ሓደ ዕላማ ንሓደ ዓብ ፀላኢ ንኸልዕል ይብገስ እሞ ኣብ መንጎ ምግርጫዋት መፅእ እቲ ምግርጫዋት ናይ ሓሳብ እዩ ዝጅምር እሞ ኣብዚ ንባዕልና ከም ሰብ ኣነ ኣብ ከተማ ያሳያትል እንዴ ዝነብር ኣካል ናይቲ ዝሓለፈ ግርጭታትን ዝሓለፈ ጎነፅን ኮይነ ንነዊሕ ዓመት ስለ ዝኸድኩ እዚ ከዓ ከም ሰብ ብፍላይ ምሁራት ካልእ ክንብሎም ንኽእል ኢና ከመይ ጌርካ ነዚ ግርጭታት ዘመሓድሩ ሰባት መሚኻ ተውፅእ እቲ ብቕዓት ወይ እውን እቲ ሓይሊ እቲ ሱር መሰረት ክኸውን ደለዎ ከምታ ዓንተበይ ዝብላ ዝነበረ ካብ ረብሓን ካብ ገንዘብን ድረሓቕ እሞ ንስለቲ ሓቂ ንስለቲ ቃልሲ ክስጉም ኣለዎ ኢሎም ትብዓትን ክእለትን ዓቕምን ደለዎም ሰባት ከመይ ጌርካ ኣዋፂኻ ኣበየ ከተምኡ ኣበየ ውድባቱ ኣበየ ዝለዓል ደሎ ሓይልታት ሰኪዕኻ ነዚኦም መልሚልካ ከመይ ጌሮም ነገራት ኣልዩ ከመይ ጌርካ የቀራርቡ ኣብ ምባል ክኸውን ኣለዎ ዝብል እምነት ኣለኒ እቶም ንግርጭታት ክፈትሑ ኢልካ ተምፅኦም ዘለካ ሰባት ብቕዓት ዘይብሎምን ልዕልኹ ድማ ተባዓት እንተዘይኮይኖም ርኢና ኢና ልዕሊ 1400 ዝነበሩ ከተማና 34 ዓብደለና በፂሕና መርሃዊ ሶሪ ኣፍታ ሕቶ ፕሊስ ትንተና ሕጂ ነታ ሕቶይ እንታይ ደ እቶም ክነጥርዮም ደለና ሰባት እቶም ነዚ ነገራት ክፈትሑ ዝኽእሉ ሰባት እቶም ሽማግለታት እቶም ነውፆም ሽማግለታት ትብዓትን ዓቕምን ድወነኑ ዶ ክኾኑ የብሎምን ነዚ ኣብራህለይ ክብለ ብፅሑፉን ምስ ኣበኹም ንብኣሰዲድያ ነይረሞ ተንኪዩ ثانك يو مرحبا እሱን ዲቲ ፀገምና እንታይ ድዩ ንመራሕሲ ህዝቢ እዩ ዝፈጥሮ ዓቕሚ ሒዙ በለኹ ምስ በለ ህዝቢ የተባብዑ ህዝቢ ይፈጥሮ ኣብዚ ግን እንታይ ይመፅእ ዝኾነ ኤሊት እንድሕር ዳኣ መፅኡ ርእሱ ኣፉሲ ብኡ የፅርት ሰብ ፀላእ ከዓ ብኡ ጉዝጓዝ ዝገብር ማለት እዩ በዚ እታ ልምድ ኣባና እንታይ ንዕኡ ዘይስሙ ዘይግብሩ ዘይሕብሩ መሃብ ከምኡ እንድሕር ዳኣ ጌርካ ከዓኒ ተኻባና ሕጂ ንዕኡ ፀይሩ ዝኸይድ ጥራሕ ዘይኮነ ንዕኡን ዝከላኸለሉ ክንዕቅብ ከነማዕብል ኣይከኣልን ካብ መጀመርትኡስ እንታይ እዩ ንኣብ መንጎና ዘሎ ናይ ሓሳባት ፍልልይ ብልዝብ ናይ ምፍታሕ ባህሊ ኣይኮናን ኣየማዕበልና እንታይ ደኣ ንኾኖ እቲ ጎነፅ እኳ እንተዘይርከብናሉ ካብኡ ዝኸፍእ ቃላት ብፀርፍን ብከምዚ ክትገልፆ ፀናሕኮ ዘይስምሃብን ምንዋርን ገለ ነሰኒ እዩ ስለዚ እንታይ ይኸውን
يشوفون رؤسون بحداقة كيت كايو خستاي يخون مالي سلازي تي بولخو الكانا يمسان كله تصوركا وعرحاسي يدلي نو أرحا قبل كله أرحا بقلصم زي كونسي بحنقر نخلو زأمن بحدا كم زي شمنه بيزلوا لك عمين كارلو كونفينس كون كابو ونسو كخبلنا يخيلي وتبلو بولو خيلو تي هاوغافاتو كأخدم اللالو كتتبابعو انت زي كإلكا تساقامي أو إيو خاتي زلنا تي زبزح انت أشم ولا اندحر داري خايمكو السبعين اندحر خيلوسي من الله زتوكو قالو كو يبليو بچقو كوبلون بزيكو من دلنا كو يبليو جنعو مواسختي زخونه انت زبل من يكون قبرولو بزي قدس انت زي حلفنت كي تسكمنا بكال مخات كلازي انقا ان حد حدو موكاي لخا ما مخنيتا يفتر مالتي مهدمي زي حج እዚኦም بعد نسخة أب أخت وسكت كلا على كامبر تناي مقلاس حلفنت تناي مواد حلفنت تناي معراق حلفنت تناي مسمى حلفنت نفسها خبو أو سيخانا بكال تأشمت قبرون دي حدا أخونكا كستاي كخونا انت إذن سلازي سوري في حيا مثلني انت زلخو حلفنت ناتنا خنبل كلنا نتوم إليت كأني تبيغني عنا زخيب زي سمو مهاب زي كوني ناي متبع نمرحس زبي زفطرون بحد لنا ترى أبزي كهلونا اللو نسوم كأ بزي تركا مركي تأشم خيكونو خا ناي مقان حلفنت ناي من بدا حلفنتون كهلو يقبؤقن أبانا سقاب حجي كلها أنا عين خنمبرولو نخير أي كستايا كنا نزلنا حجي انتهى دقا خنبل كل زلنا من يخولد من يخطفتف ندي حدا خنا بعلانا إنا خنكون زلنا هاو قفاتو ملينا كانت تبابعو خندقفو طرح يزلنا انت زي كوينو كان السنة خلو طرح ندي حدا أنا خيط كوينا ملؤ زبهال يلن كخون كاي كإلن كابكال كفتر لنا خاي كإلن ናይ መወዳእታ ሕቶ ካብ ፌስቡክ ዝመፅኣትና ኣላ ጎደን ኣብታ ኣብ ዘካርያስ ኣብ ነድሕድና ተፃዋርነት ዘይምህላው ኣብ ህዝብና ካብ ካልእ ኣህዛብ ገኒኑ ዘሎ ዶ ይመስለካ? እዚኣ ተቐዳሚት እያ። ተኻለይቲ ከዓ ቅድሚ ነቲ ጠንቂ ኢልና ንሓስቦ ሽግራት ምፍትሑ ከመይ ጌርና ሰብ ምስ ነብሱ ይዕረቕ ገለ መብርሂ ትህበና ዶ ብለካ ኣሎ። የቐኒየለይ زخليت اسكدقم اللي ቅድሚ ነቲ ጠንቂ ኢልና ንሓስቦ ሽግራትና መፍትሒኡ ከመይ ጌርና ሰብ ምስ ነብሱ ይዕረቕ ገለ መብርሂ ትህበና ብለካ ኣሎ። Thank you. ዓተይ ከምቲ ተረዲኣትን ዘላሲ ቅድሚ ነቲ ሽግራት ሲ ከመይ ጌርና ነብስና ንዕረቕ እያ መስለኒ። هو بقى خنجمر نسا مسرتوي زلزقنا انتاي انا زبلسي كل جزء ندحر دا مسنا بسقا زي تعاري كم سكالك تعرق اي تخيلنا نمن مسنا بسقا خطعرق ندحر دا تعاري كادر حي خمس تخالق سلام تقبر مسنا بسو زي تعارقه نتخالق سلام خلق انبر نتخالق سلام اي هيدين مثل نفسه استعارك خا نخالق منجنا سلام خو ስለዚህ ከመይ ገይሩ ይኽዕረቕ ምስ ነብሱ እንድሕላ ኢልና ኣክንድና ይትኻልእ ኣበሳ ዝርኢ ናቱ ኣበርክቶ ኣብቲ ኣጋጢሙሉ ዘሎ ፀገም ይርኢ ትምባል ንባዕሉ እኮ ብኩራት እዩ ኣነ ኣብቲ የለኹ ኢልካ ሱቅ እንድሕር ዳ ኢልካ ብኩራት እዩ ናትካ ተራ እውን እኮ ክህሉ ክኽእል ኣለዎ ስለዚ ቱም ስለ ዝበሉ ቁንዓት ማለት ኣይኮነን ኢዶም ኣይሓው ኢድና ንጹሓት ኢና ክብሉ ኣይክእሉን እዮም ክገብርዎ ዝግብኦም ኣይገበሩን ኩሉ ግዜ ከዓ እንታይ ክትገብሮ ዝግባአካ ዘይምግባር ጥራሕ ክትገብሮ ዘይግባአካ ምግባር ጥራሕ ዘይኮነሲ በንፃራ ከዓኒ ገብሮ ዝግባአካ ዝነበረ ክትገብር ክትክእል ኣለካ ስለዚ ክትገብሮ ዝግባአካ ዘይምግባርን ክትገብሮ ዘይግባአካ ምግባርን እንታሽሙ ስለዚ እንታይ ንምባለ መጀመርያ ምስ ነብስና እንድሕር ተዓሪቕና ክንብል ከለና ንሕና
ጉድለታትና እንድሕር ዳኣ ፈሊጥና ዋላ ትሱቕ ምባል እጃምና ዘይምብርካት እውን ክንገብሮ ዝግባአና ዝነበረ ዘይገበርናዮ ምዃንና ፈሊጥና እንድሕር ዳኣ ተፀንቢርና ምስ ነብስና ተዓሪቕና ኣለና ማለት እዩ ስለዚ እንታይ ምባል ምስ ነብስኻ ክትዕረቕ ማለት እንታይ ማለት እዩ እንድሕር ዳኣ ኢልካ ንውሽጥኻ ተመሊስካ ነብስኻ ፈቲሽካ ናትካ ተራ ኣብቲ ጉዳይ ምፍላእ ኣፍልጦ መሃብን ንዕኡ ምቕባልን ማለት እዩ እታ እቲ ዘይምስማዕ ኣብ ውሽጥና ዘሎ ካብ ካልኦት ሃገራት ኣባና ዶ ይገድድ ንትብል ጉዳይ ዝምልከት ጉዳይ ግን ኣነ ብዙሕ እንተኣሽሙ ይብለኒ ብዙሕ ከም ከቢድ ዘይ ኣብ መንጎና ዘይምስምማዕ ኣሎ ግርጭት ኣሎ ኢለ ኣይወስዶኒ እኳ ደኣ ዝሓሽና ኢና ማለት ኣብዚ ኣብ ክስታይ ክኾኑ ፀኒሖም ዝተፈላለየ መርገፂ ኣብ ዝተፈላለየ ኣንፃር ሰላማዊ ሰልፍታት ፀኒሖም ዘራኸበካ ናይ ሓባር ጉዳይ ናይ መርዓ ድዩ ናይ ሓጎስ ድዩ ናይ ሓዘን ድዩ ክኾን ከለዉ ኖርማል ሰላም ዝበሃሉ የተዓዳደሙ እዮም እቲ ዝምድና ስን ተኣሽሙ ይኮነኒ ስጋ ክንዱ ርሑቕ ዝኸደ ክስታይ የብልና እንታይ ደኣ እቲ ፀገምና ንዓይ ኮይኑ ዝስምዓኒ ዘሳውር ኣሎ ንዕኡ ዘንበድብድ ኣሎ ነቲ ዘንበድብድ ኢዱ ከም ዝእክብ ኣይገበርናን ተመጣጣኒ ግብረ መልሲ ንዕኡሲ ኣይገበርናን ሃጓፋት ፈጢርና ከም ድላዩ ኣብ ውሽጥና ኣትዩ ይዕንድረልና ስለ ዘሎ ጥራሒና ንሕና ንበኣስ ዘለና ኮይኑ ዝስምዓና ባህላ እምበር ኣብ ዝኾነ ሕብረተሰብ ዘሎ እዩ ብምንፃር ንኣብነት እንድሕር ዳኣ ርኢናዮ ኩሉ ግዜ ከም መናፃፀሪ እንጥቀመሉ ናይ ጉዳይ ናይ ሶማልሲ መዓት ናይ ቀቢላ ሽግር ከለዎም ኣብ ዓዶም ኣብ ስደት ግን ኣብቲ ዘራኽቦም ይራኸቡ ገለ ንብል ልክዕ ሓቂ እዩ ኣባና እውን እንተኣሽሙታት ኣይኮነን ግን ብመሰረቱ እውን ባክግራውንድ ናይ ክልቴና ክፈላለ ይኽእል እዩ ስለዚ ኣነ ካብ ካልኦት ሃገራት ዝያዳ ኣብ ነንሕድሕድና ፅልኢ ዘለናን ኣብ ነንሓድሓድና ግርጭት ዘለናን ዘይንሰማማዕን ኢና ንሕና ኤርትራውያን ክብል ኣይደፍርን ምክንያቱ ኣብ ቀረባ እዩ ዘሎ ነዊሕ ሒዝናካ ኣለና ድሕሪ ሰመረ ናይ መወዳእታ ክትከውን ድሓር ናብቲ ምዕፃው ክንኣቱ ኢና ዮሃንስ ስብሃቱ ናባኻ يغني سنتنا بمجمريا يغنيلنا نذي قداس زغنة أستمر مقربكم كمسكنكم دلي قومنا عطى كل يوحنس نلغن قالنا أبي أستمر مفتاح أبي نازل قدل بخمي كنفزو بخمي كنكدو نخل نذهب كنا أستمر بضعمية مسجن قتيلة أنا من البعض ولا فات مجلسها قرب تنكفتكم فابيلكان دخات قدمنا يبوتاتنا قايدان بدحروز جزء مسمع بلها سالسة أكل نتحوسوا زيادة استيقبر نيرو تبل حجي تحتي تحت قراءات جزء ونخيس لذلو إذا شجرنا في ولا قوات زعبي خفانو بقالتنا هنا زعبين مع بلانين تولكو ليتم كان يوم كان تمغب لهم نقول جنكا من البعض كم زلني ترى عبد الجليل في الله زيادة سالسة أقل كمان وصعي دفئت يقبر له خمس الله يرأي إنه سخاف مهور كم بعض الموياون بخمي تريو كينونا زخدي نايسال أقل أو وشتنا أتيو زخلو خبر كوينو يرأي كادو تقدر بعابي إنديو كنكا كاوصل زبنة نابن نسيب قدامي يا تيدي بريس هذا إرتراوس قريبو من قصنا قوم دلينا يبل كنكا أبال برومت أيو أبرومت أون بزح هددا في لوم يخصوا كسبوا كواي سمعكون ግን መንግስቲ ቁም ኢልኻ መን ኣለካ ግሩፕ ድኹም ንበይንኻ ድኻ እንታይ ኢሉ ዝሓተቶ ቴዲ ፕረስ ኣነ ንበይነ እየ ኸዓይ
ግን ከዓ ቅድምኡ እንታይ ከይፀኒሑ ሓንቲ ኢትዮጵያ ኢሉ ምስ ገለ ኢትዮጵያውያን ኮይኖም ዝበዝሑ ኢትዮጵያውያን እዮም እዩ ዝብል ምስኦም ክንከይፀኒሕና እዚ ዝምድና ኣብ መንጎ ኣብን ኢሳያስን ምስ ፈሸለ እቶም ኢትዮጵያውያን እውን እዚ ጉዳይ እዚ ክትግበር ኣይክእልን ሕጂ ኢሎም ከምዚ እንዳሓርሓሩ እሞ ኣብኡ ንሉዝ ከም ዝገበረ ይዛረብ ስለዚ ንኣብነት እዮም ምሳሌ ስለዚ ከመይ ትሪኦ ናይ ውሽጥና ናይ ባዕልና ፀገም ጥራሕ ድዩ ኮይኑ ይስማዓካ ይቀኒየለ ثانك يو ዮሃንስ ቀላል ሕቶ ይኮነትን መጽናዕቲ ዘድልዩ ግን እንታይ ኣብኡ ከለኻ እንታይ ሽም ክትገብሮ ትኽእል ንሕና ከም ሃገር ከም ህዝቢ ተጠርኒፍና ተሰማሚዕና ክንከይድ ዘይደልዩ ኣካላት ኣለዉ ዶ ንሕና ምስምማዕን ንሕና ከም ጠርኑፍ ምዕቡል ሃገር ኮይና ክንቅፅል ዘይደልዩ ኣለዉ ዶ እንድሕር ዳኣልና ዝኾነ ገምጋም እዎ ክብል ይኽእል ምክንያቱ ንመንነትና ዘይተቐበሉ ኣብ ጎረባብትና ስለ ዘለው እዚኦም ናህና ሓድነት ናህና ጥምረት የድልዮም ድዩ እንድሕር ዳኣልና ምናልባሽ ነናትና መልሲ ክንህበሉ ንኽእል ኢና ስለዚ እዚኦም ኢድየት ተኣታትዉ ዶ ራይ ድሌሲ የብሎም ናህና ፅቡቅ ወይ ከም ሃገር ክንቀውም ኢድየት ተኣታትዉ ዶ እንድሕር ዳኣልና ዓቕሚ እንድሕር ዳኣ ረኺቦም ብቐጥታን ብተዘዋዋርን ክኸውን ይኽእል ንዝበሃል ሕቶ እንታይ ሽሙ ክኸውን ይኽእል ካልእ ምትእትታው ክንብል ከለና ናይ ሳልሳይ ኣካል ክንብል ከለና ኣንፃር ጥቕሙ እንታይ ሽሙ ዝኸውን ዝኾነ ኣብዚ እዋን እዚ ንዝሪኦ ዘለና ማሕበራዊ መራኸብታት ዝኾነ ሎሚ ክቡር ሓሳብ ሃናፂ ሓሳብ ዶ ኣብ ዕዳጋ ይወርድ ዝያዳ ተሰማዕነት ይረክብ ወይስ ሓደ ፎኩስ ነገር እንድሕር ዳኣልና ርኢና ኣለና ኣብ ዘይጠቅም ሃጠቆጠው ማእለያ ዘይብሉ ስጋብ 10,000 8,000 ክዓግቦ ርኢናዮም ኢና ኣብ ከምዚ ተካይድዎ ዝፀናሕኩም ዓበይቲ ጉዳያት ሰሚናራት ክኢላታት ክመፁ ከለዉ ግን ካብዚ ንሪኦ ዘለና ቁፅሪ ዝበዝሕ ኣይመፅእን ዋይ ከምኡ ኮይኑ እንድሕር ዳኣልና ነቲ ዘተባብዖ ዘሎ መን እዩ እንድሕር ዳኣልና እታ ረብሓ ዘይምግዳስ ወይ ሓላፍነት ዘይምስማዕ ጥራሕ ድያ ነቶም ከምኡ ዓይነት ሓላፍነት ዘይስምዖም ሰባት ፑሽ ዝገብሮም ብተዘዋዋሪ መገዲ ክህሉ ከም ዝኽእል ከዓ ክንርድኦ ኣለና እንታይ ማለት ከምቲ ሳልሳይ ኣካል ክበሃሉ እንከሎ ልክዕ ከምዚ ናይ ዩክሬንን ናይ ራሻን ናይ ኔቶ ኢልካ እንታይ ሽሙ ምግባር ጥራሕ ወይ ናይ ምዕራብ ናይ ኤውሮፓን ካልኦት ምስ ኣሜሪካ ተኣሳሰርን ጉዳያትን ጥራሕ ኢልካ ብዓብኡ ትሪኦ ዘይኮነስ ብተዘዋዋሪ መንገዲ እውን ክህሉ ይኽእል እዩ ስለዚ እንታይ እዩ ሳልሳይ ኣካል ኣይኣተዎን ጉዳይናስ ባዕላና ጥራሕ ኢና ክንገብሮ ዕንክሊል ነብሎ ዘለና እውን ክንብል ኣይንኽእልን ምናልባሽ ነናትና ኣረኣያታት ክህልወና ይኽእል ኣብ ዝሓለፈ ቅድሚ 10 ዓመት ዝነበረ ተመክሮታት እቲ ምክፍፋል ናይተን ዝነበረ ናይ ሰልፍታት ወይ ውድባት ናይ ሰውራ ኤርትራ ስጋብ ክንደይ በፂሐን ነይረን ኣድሚዐን ደየድምዐን ስለምንታይ እቲ ቁፅሪ ኸ ፍልልይ ዘይብሉ ክንዲዚ ይኸውን ነይሩ እንድሕር ኢልናስ ምናልባሽ ባዕላና ዝረኣናዮ ስለ ዝኾነ ናህና ግንዛቤ ክህልወና ይኽእል እዩ ንምባል እዩ ሰመረ እናኸበለይ የቀራረብቱን እናመስገንኩ ንመመረይ ከዓ ንኣዳይ ይገልጽ ልክዕዩ እዚ ናይ ግርጭት ካብ ዝተሓተ ወይ ዝነቐሰ ናብ ዝለዓለ ከመይ ኢሉ ከም ዝምዕብል ክግለጽ ዝጸንሐ ዋላ ኣብዚ ገዛ ዘለና እውን ናይዚ ግርጭት እዚ ኣካላት ምዃንና ኣይዝንግዕን ምክንያቱ ከምዚ ክብል ከለኹ ካብ ውልቃዊ ብጉጅላዊ ብማሕበራዊ ብውድባዊ ዘለና ስለ ዝኾንና እቲ ግርጭት ኣብ ኢድና ዘሎ እዩ ኢለ ክሰግሮ
أبتاقن دحطوي كاتو زي قداينا يحلنا زبلي الجسي كل جزء كم أنا ونتعونكو ودسب أبزو على وعيلو مشت أب أوان دكاسو كالتيفو كدكس ويدكاس اندحر زي مسيوه أب نفسه نايزو حاله كورد كديب كله انت دا كفوء زقبره انت بحانتي يفلت صبوء زقبرهم كمو سلازي من نزاز التبل إذا حلنا ننفسها التناززيا اتي حماد غيرنا انت دا وإلنا دكاسون أبيرنا توقح صبوء اندحر غيرنا لوان دكاس يوصدنا سلازي إذا حلنا زيها كابا مراديا تنكل ويس منفساوي ومنتظر لوون نو كابا مرو يكونت تنوكل انتايدا كابتي منفساو امنت كا زنقلت يا سلازي بلو حلنا بقمي كتفرحالنا تفعل كبرت هذا اللي ثانك يو سمرة ጽቡቕ ሕቶ እዩ ኣልዒልካዮ ዘለኻ ኣንተ እውን ጥቕስ ኣቢልና ነርና ምናልባት ሽንተ ኣስተባሂልካ ኣላ እንታይ እዩ ብዙሓት ገይሮም ዝርድኦሲ ከምዚ ተመላላሲ ወይ ኣማኒ ናይ ሓደ ሃይማኖት ምኳን ሕልና ዘለዎ እንድሕር ደኣ ክስታይ ዘይኮይኑ ዘይመላለስ ግን ኣብኡ ከሎ ተኣሽሙ ኮይና ከምዚ ሕልና ዝጎድሎ ገለ ተኣሽሙ ኮይና ሕልና ግን ምሳኻ ዝፍጠር ናይ ወዲ ሰብ ተውህቦ ዋላ እውን ቀዳምነት ክትቦ ዝግባእካ መኪና እንዳዘወርካ እንከለካ እንድሕር ደኣ ሕልፍ ኢልካዮ ትስከፍ ጌጋ ከም ዝገበርካስ ይረዳእካ ዝረኽበካ የለን ዋላ ምልጥ ማለት እዩ ሕጂ እንታይ እዩ ነብስናሲ እቲ ሓቂ ባዕሉ እቲ ክኸውን ዘለዎ ባዕሉ ይነግረና ኣይጠፍኣናን ኣብ ዝተወሰነ እዋን ንገብሮ ባዕላህና ንጥሕሶ ባዕላህና ከዓ ሰጋ ኢልና ንምለስ ካበይ መፅኡ እንድሕር ዳ ኢልና ሕጂ በቃ ምሳና ዝተፈጥረ እዩ እናተጣዓስና ቅረ እንዳበልና ሕልናና እንዳወቀሰና ኢና ንነብር ኢለ ዓንተቦ ይኸውን ነይረት ሕልናና ከምኡ እዩ ዝግድደና ካብ ሕጊ ካብ ዝተፈላለየ ካብ ፖሊስ ካብ ፀጥታ ከተምልእ ትኽእል ክትሕሶ ትኽእል ኢኻ ንኩሉ ካብ ሕልናኻ ግን እንታይ ሽሙ ክትገብር ኣይትኽእል ኢኻ ይኾነካ ሕጂ እዚ ነዚ እንድሕር ደኣ ጥፊእካ እቲ ሰብኣውነትካ ኢኻ ፈለል ትኸውን ማለት ዝድርተካ ጉዳይ ከሎ ንዓኻ ባህ ዝበለካ ጥራሕ ክትገብር ነቲ ካልእ ባህ ዘይበሎሲ ከም ድላይ ኢልካ ትኸደሉ ነገርሲ የለን ስለዚ ዝድርተካ ኣሎ ናትካ ድሌት ጥራሕ ዘይኮነሲ ናይቲ ከባቢኻ ድሌት ወይ ስነ ምግባር ከተማልእ ዝግድደካ እውን ኣሎ እንታይ እቲ ዝግድደካ እንድሕር ዳ ኢልና ትሕልና ዝበሃል ትዒብ ዝበሃል እዩ ማለት እዩ እዚ ሕጂ ምስተዓ ከምቲ አንተ ቦ ዝጠቀስኮ ምሳና ዝፍጠር እዩ በየን ከዓ ነዕብዮ በቲ ከባቢና ካብ ገዛና ጀሚርካ ካብ መዕበያና እቲ ሕብረተሰብ ንነብረሉ እቲ ንምሃሮ እቲ ኢቲክስ ናይቲ ተዋፊርናሉ ዘለና ሞያ ከይተረፈ ተራ ኣለዎ ማለት እንዳዓበኻ ምስ ከድካ ኢኻ ከዓ ዝያዳ ናብቲ ክስታይ ትኸውን ማለት እዩ ከምዚ መሬት ክመስል ናብ ኣበነብሲ ዝበሃል ከምዛ ባዕልኻ ሰመረ ዝጠቐስከ ቀትሪ ካልእ ትገብር ምሸት ግን ነብስኻ ምስ ነብስኻ ክትዛረብ እንከለኻ ባዕሉ እንታይ ሽሙ ይገብረካ ይወቕሰካ ሓርቲ ጣዕሳ ይሓድር ማለት እዩ ስለዚ ሓደ ምሳና ዝተፈጥረ እዩ እቲ ሰብኣውነት ዝበሃል ካልኣይ ከዓ በዚ ክጠቕሶ ፀናሕኩ ተባህሉሎ እዩ
أتو دانيال برهي نباها مساء تأشم خناسي انتي مسانا حزنا نفتر نجرا نابنس انتي نمبالي ما سيدة حسيت ولدي له اقرخي تخلون كله كهبب يجمر مسوس تفضروي طوبابي كم زلا من نجيرو اقرخ تاكل كله نابطو خلينا ندحركا مسوس تفطري زحلنا خبلو صنح كو خالك كوم يون مبالي سوري قريصكا دكتور تمام اوكي تحن دانيال حراي دانيال برهي thank you for having me مجمرة Dr. Thomas and تخلزجي سفازجي زقبركم وزي brilliant زخونة conversation بتعمي دسبليو كتيلتي أجاشاي تولدينو hopefully كل جزء سما تابزي أخذ تكافل إلا بوكا أي إسماعيل coach أي سهلة thank you very much أنا سنتي قبل حسي دليل أبزي conversation هذا نشتي كل حاب إيروب زمتسي عونا انتي بلنس أب إيروبسي وتأتي بزح زلمو بزح قريتشتي مت أب أمريكا خاني بزح أنغولا لو بزح فلاتاتن كلاتن الله أقات أميجن أيسرحن زلو نمنتاي لني كبايزن إس تعمي تبوغ يرو vivid perceptions نبورو هجنا زي أخم تعرف دللي انتي مالته أنا كل جزء النك أمزع مثلا أخي باسي ما عاد حزبي كساتفون دادلي وي زي فلت مهنياتات الله سلز أول مقبل ناي أجندة كم هلا تزقبو ببتمو وتتسرح كله عدو تدرس زقبو أبتناي دكتور سرح عند هرأتي خير ولا أنت خدم معك كلني سلزي إذا أنا دابركو أو قاريت أخا كابتن دالاس مجمريا كوتش مساي كنعلل كلناسي السخوم طلبونا ابزنا برغيدنا حمودو سي طلبونا مو اتخلو السخي نتنودبات السخي كمزي طلبنا همزي خومي نيرو حجيغن ابتي كورنتي كافيتي نيشتي الله سلازي اتي مهور اكال اتي كسريح يزبو زلو غيزي سلازيبنا شري بوسي محجي facilitate نمغبار ابتنا temporary transitional government in diaspora زبان نبرة جميرو facilitate انت تقبر قرو حانتي محبر وطيا نخلو facilitate قبر سخاز قبر سخا خمزينا هنقبر احنا همزن قبرينا بالفacilitate انت توت نيرا بتعم الدسم بدمو to miscommunication misconnection زلنا ابو نعبيو بهلاء بترفع let's go for it and thank you very much أبزاز لهم كلهم ماونتين كتفرسوا تقولوا سباتهم سلازي هيا نخيدو thank you very much بتومنا عشتو زولها كم زي زدلي وانا تو جزي بالنا الحجي وما بزي عند بالكو thank you very much بزي خود هذا لله يغني لي thank you I think رأيتي أنيرا قردمو أمو كبرتها عبلنا مبرات سوري مبرات عيدة حقابي لا نباغي ناسي حتى يكونتن سلازي دحنا برئيتو مش مصانا نباغ نسجري لي دحان جمر لنا صبوات يخلخ أبريتو نخي اوكي well hi Thomas nice to see you كم ذلك coordinate تقبر لنا and hopefully this won't be just one off كم خاني كفلها الناس قاعد حد متاخر ناي بحكي أقدس زخانة تمهرتي كلنا دحمنا مالتي كلنا نحطو نقرات ندي قلنا أقول لك أنا سخا قريب كهلا أنا نيش سيريتو الله تني قرب من البات كفل تفل دي أخف دبلكايو وينعات تراقو دي دحن تسمعوا مالتي وقد هاي كل دليل إذا حلنا بالنقر سمع الذي ولا دمس اللوبز جزا مثلا حدا بوتها خير صباح كمل الله لا تماز دحنا له صباح الله وراه أتصل اوكي
حجي أتا حلنا تبل نجر كم قبلتي كل سب دلو مو كلنا ناي حبر الردد أنا حلنا لبهاد نجر كم زلنا استبهلت كوينات سمعت سازي أبقى يقرب رئيته غلوني نسون تايو عادي السما معي مساحتي كبابيخا كما يعبيكا كما يخصكسها كان تعنت من الند يحضر لك وسامي environment بتاعي وسامي جن أفتح لنا زبها النجر لك عكمتي كالي أمراتنا هيوت أمنتاي بالسراح أفتر خكبات مصدق سبات زبر خكبات ما أفتر خكباتهم كأني كم يكومينيكيت جبرو كعنت كومينيكيشن أنا نحدو أفتي زندنا تتفاعل زمركز مخنياتو حد جزء نبلنا قال نجر ركبنا وحلنا دمبر اللوم كم زندار أيسي صغيرهم زخادو ويدك اسم حدو قالته حد دك اسم حد سبب بتقولوا حجي حلنا سلا زي بلوديو الكهات حطت كلها اتي أرادو ناي حلنا نبين حجي قاليو انت داني اتي نعاخات صبوك كوينو تتقبل كايا اب هيوتها اب دزا هاديو اب تمرت هاديو اب هايمانوت كاديو افت كوميونيتي ناتكا انت اي صبوك انت اي حنا زحدرك تطعنو وساني هو يخاطر في الليات انا زريو نابنت كم زندا تقبره دقنا دا تقتلو سبب حاول دا أتوي قلا يسعسع دو دقص لو دو زدو زبهد نقرات هلو and I don't think تاشمو حلنا تأمزود وودي حلنا نقفهم قلا مدى أيكونون تي حدا خافت خالي الرداد أزودو دا أيو كم تناتكا تسمعكا سلي دمسلكا كل بحلنا صحة هو نسبة مع كاسي كما جرم كم زي جوجو كما جرم دكيسة محضرو كما جرم أوان زي إذن داتا جبرس كم زي يولو التولو كافتي منصرنا الرداد أنا حلنا انتاي مالتيو سلازي بقس يتي فللي دمت أبنا حلنا تاب حجي كان نلاقص حدا جزيا مسجلة زفلت أو سبات مشت جلت هداويلي أي تدقس عندي هذا ومن بدقس هندقس وها حجي اتي حلنا أباي دلون أب دلو تأرد أحد مالتي حجي انتاينا بعد بمجمرة ولا نتقرج إتاتنا ون كنردقون مفتاح كنرخبلون تدا أخوينا ناي حبار تردقو كلوانا أبو أفتي أمرات ناي هوت ناي حبار تردقو كلوانا أبو ولا حجي أقرب مبان I don't know نجاز أرسل نسو حدا أمري كم أمر كأني لك اعتدع كحبرة السبن أتي دعبي كان تمكرون يتي ترجم ناي محرت وي غرام مبال زوسنو مالتي أوكي سلازي I think ناتي ريتنتا تتعر ناسي ناي حبار الرداد أكل ونا أمرات سين ولا حاجة هاجرا ونا حاجة شحن حدا تاشمي متسأله explanation متسأله ولا نجاز أرسل مالت انتاي مالت عشان حدا تاشم ترجمات مت أجن بقى تحق زرنا أبي وثنا تدا أليو ناي حبار تردو أب لعل زخون يكون كنتها أبسيلنا انتاي مالت كأخا انتاي مالت كيو كم انتاي تبقيسكي كم يردأكي كم زيادة دا أو كم زيادة تخينا بأرانون أو زيادة ردأني إلكا ناي حبار الرداء أب نجرات تدي بتحنا I don't think كنت عرق ديو ولا قدر فوحدة قدو فرقيت قبرو قلز بحال نجر بقليلو خمس زخ إلا يكون سلازي
እታ ናይ መጀመርያ ቃልስናሲ ናይ ሓባር ኣረዳድኣ ኣብ ኣምራትና ሂወት ናይ ሓባር ኣረዳድኣ ክህልወና ክንፅዕር ኣለና። ምክንያቱ ዋላ ቋንቋ ንውሰድ ሕጂ ሓደ ብዛዕባ ኩዕሶ ዝዛረብ ኣሎ ኣነ ብዛዕባ ቴኒስ ዝዛረብ ኣለኩ ግን ኣብቲ ዘረባና ንረዳዳእ ዘለና ክመስለና ይኽእል እዩ። ከምዚ ጌርካ ምስ ደርበኻያ ከምዚ ጌርካ ምስ ቀላዕኻያ ገለ ብል ድሓር ግን ኣነ እኮ ብዛዕባ እዚ እዛረብ ዘለኹ ምስ በለካ ኣነ ዳ ብዛዕባ ከምዚ እንደ ዝዛረብ ዘለኹ ስለዚ ክልተኻሲ በቢ ኣገባብ ናይቲ ገይም ሕግታት ናይቲ ገይም ትፈልጥ ስለዝኾንካ ትዛረብ ኣለካ ግን ኣብቲ ዋና ነገር ናይ ሓባር ኣረዳድኣ የብልካን። ስለዚ I don't know ፈቲና ፀሊእና I think እታ ዋላ ምስ ሕልናና ምስ ነፍስና ንተዓረቕ ትብል ነገር እተደኣ ኮይና ኣነ ከመይ ገይረ ምስ ቶማስ ናይ ሓባር ኣረዳድኣ ይሓድረኒ ከመይ ገይረ ምስ ክፍልያንስ ናይ ሓባር ኣረዳድኣ ይሓድረኒ እሱ እቲ ፍልልያትና ከፅብቦ ዝኽእል ናይ ሓባር ኣረዳድኣ እተደኣ ጌርካ ድሓር ኢዚ ክትቅፅል ትኽእል ኢኻ እሞ ሶሪ ቁርብ ዝተኣሽሙ ምናልባት ክስተያብለያ ተኾይነ ግን that's how I understand. Thank you. Thank you. تسمعني لكم حافلة نيرا ولكم معجن ساعتهم الله أبغيتهم نعباهم. سلام كلهم. by the way بتعمي يعني لنا تمرة أبدأ حجيت بحالة أنا حتى حلنات بالقال by the way حلنات راي أيكونن منشن غيرو ممهر بزح فاكتورز حنت خابون تاني حلنا ينبر حق دابا تعبابي أنا ينامي بزح فاكتورز زما الأم كانوا قليزي كنا إذا حلنا بالمستال على سي أبيت مرتخله قدم ممهرنا biblical way religious way of looking at it أنت يبلنا حدث كله سب حلنا له God ما given حلنا جن لومي تحبيو يسر حد نجار ما حلنو ولا نوقعتهم إيشو تحار ماليش أخال أي معالت جبرة أساسا معالت جبرة إيشو تحلنا وتوقع after brain simplistic way of looking at it إنها قدمت تخيل and then normal إننا لما ده يخيل قلب رجي نزومكم زيهم زي أمثلوا بتري أسألنا هاي لما نقصت زي كوينو حلنا رأي بيلمنا كن كله ناشناليزم نقابلنا حلنا خا قنع تقبر كم زلخا ما أنت هاجر سي أبوخا حوبخا ولا كلهم انتاش من تخون قال زبلو حلو في عينة مستقركا تحلنا إيماتيريال خون سلمتاي قنع يخا تقبر زلخا خوين رداكا بخال الملكع كن ريون كلنا أبزي اتقدم بحلنا ملكة بقبرة قبلنا بتعبابيا بقاله كتمتو تخون sophistication النابر تأمس كده مزمزادو كابيتاليزم دو لعلتي نورمال بقليل تحاسبه لعلي مسكده نقو زقلي ميكانيزم سيخات سرح مبر حلنا تراي أخل أي خونني for sure عندنا أبزنا قالسي عينت كري أخل خصي كل إرتراوي at the same level the same نقحات أب حدا كيزي خبز أحكام زي نافلتنا نكلنا وحدات نزن بلا زلنا كإلاتات تأكيبهم تترنيفهم قايد كقبرو مسكالو يوم الرجع ناس فحزه اللو سبمو كومي ناس إنا زلنا هذا سلف ديو والدبديو والدبات بحانسا ديو سلفتات بحانسا ديو لما قريت غيرهم تسمعهم إذا كل نبلا زلنا فاكتورز نوردن النادي ونزنع خالو كم تعنتوي وردن زبالو بيناتكا كإلتن تمهرتن تودب تتخون ندخل له ريسورسز أب حدا جزء كب مريحنات وممرح حمس بحبك خا قليل يخون مبالكو تعمشات كونتريبيوت غير تساري باخذ المبات هذا وصف وزر لي مثلا ثانكس أوكي أتو إسماعيل علي عن توي إلكم حافلين را
تمسكون أباخم. سلام وصياتني نيرا حجي ምናልባት መብራት ከተዛረብ ኮላ ብዛዕባ ሕልና ያ ወፅአ ነይረ ስለዚ ምናልባት ዝተባሃለ ከይደግም ማለት እዩ መጀመርያ ብዘይ መጠን ፅቡቅ ትምህርቲ ፍላንስ delivery was excellent ኩላና ኣብዚ ኮፍ ኢልና ዘለና ብውልቀ ሰብና ከም ንሓስብ ከም ዝገብር ኣገባብ እዩ ኣቀራርባ ብዘይ መጠን ንኡድ ዝኾነ ኣቀራርባ ወሲደ ኣነ يعني ሕጂ ኣነ ብዘይ መጠን ሓፈሻዊ ዝኾነ ርእይቶ ክህብ يعني እሱኸዓኒ ከምቲ ዝተባህለ ማለት ቤዚክስ يعني ማለት መሰረታዊ ጉዳይ يعني ሓደ ፍጡር ወዲ ሰብ ሲ ምስ ከባቢኡ ሲ ከመይ ይዋሳእ ዝፈጥሮ ጉዳይ ካብ ነብሱ ጀሚርካ ኣብ ውሽጢ ነብሱ ባዕሉ ንባዕሉ ጀሚርካ ሲ ምስ ከባቢኡ ከመይ ይዋሳእ እዩ እቲ ቀንዲ ንኣብነት መሰረተ ሓሳብ ወይ ከዓ ኮንሰፕት ናይ ግርጭት يعني ናይ ግርጭት ከምቲ ተባህለ እውን ኣነ ዝደግፋ يعني ግርጭት ካበ ከምቲ ዝተባህለ ካብ ውልቀ ሰብ ሕልንኡን يعني ሕልና ማለት እንታይ ማለት እዩ ውልዶ ናይ ሓንጎል ማለት يعني right and wrong ክመም ዘኽእል يعني endowed capability ወይ ከዓ بفطرة ዝተዋሃበካ ክውነት እዩ يعني ክውነት እዩ ንፅቡቅ ክኸውን ይኽእል ፅቡቅን ሕማቅን ክትመዝነሉ ትኽእል ኣገባብ ኣሎ እሱ ከዓኒ ፋንክሽን ወይ ከዓ ስራሕ ናይ ሓንጎል እዩ ማለት እዩ يعني ስለዚ ካብኡ ጀሚርካ ካብ ከባቢኡ ጀሚርካ ናብቲ ሃዋሁናቱ ሶሳይቲ ድዩ ዋላ ገለ ድዩ ካብኡ ሓሊፉ እውን ናይ ናብራ ጉዳይ እውን ኣሎ يعني ግን እዚ ኣብ መጨረሻ ኣብ ምንታይ ዝተሓሓዝ ከምቲ ኮንክሉዥን ዝሃበና ክፍለ ዮሃንስ يعني ግርጭት ሲ ምስ ኩነታትኒ ምስ ህላዌኒ ዝተሓሓዘ ዝኾነ ሲ ኮንክሉሲቭ ዝኾነ ወይ ከዓ መጨረሻ ዝኸውን መድሃኒት ወይ ከዓ ፍታሕ የብሉን ዝበሎ ኣነ ይሰማዓሉ ግን ከይጠቀሳ ዝሓለፈ ኣነ ክምላእ ዝደሊ እንታይ እዩ ስለምንታይ ከምኡ ዝኸውን ምክንያቱ يعني ወዲ ሰብ ብደረጁ ካብ ውልቀ ሰብ ብሶሳይቲ ቢሉ ኩሉ ፖለቲካዊ ማሕበራዊ ኢኮኖሚያዊ ኩሉ ጉዳት ሒዙ ናይ ናብራ ናይ ምንባር ጉዳይ ከዓኒ ምስ ምንታይ ዝተሓሓዘ ታክውስኻ ዝደለኹ يعني ሃላኽነት ወይ ከዓ ውሱንነት ናይ ባህርያዊ ፀጋታት ፋይናይት ወይ ከዓ ድሩት ስለዝኾነ እዚ ዝወልዶ ስጋብ እዚ ዘሎ እዚ ሪሌሽን እዚ ኮኔክሽን እዚ መላግብዮታት እዚ ክሳብ ዘሎ ግርጭታት ኣሎ ማለት እዩ ግርጭታት ኣሎ يعني ስለዚ እዚ ኣብ ግምት ክውሰድ ኣለዎ ሕጂ በጋ ንሕና እቲ ይኹን ናትና ጉዳይ ክንሪኦ ከለና يعني እንድሕር ዳ በቲ ኩልሃንስ ዝጀምሮ ብውልቀ ሰብ ኣቢልካ ክኸውን ኮይኑ እሞ ኣነ ከይዱ ናይ ነብሲ ወከፍ ታሽሙታት ግርጭታት መፍታሕ ኣይኮነን ግርጭት መፍታሕ ማለት يعني ንሱ ኣብቲ ከባቢኡ ሶሳይቲ ኣብቲ ውሽጢ ሶሻል ሲስተም ብእምነት ቢልድዩ ዋላ ብናይ ሕግታት ናይ ማሕበራዊ ሕግታት ቢልድዩ ብኡ ዝውገን ነገር እዩ يعني ሕጂ ላኪን ንሕና እቲ መበገሲ ወይ ከዓ እቲ يعني ሽቶ ወይ ከዓ ዕላማ ናይዚ ትምህርቲ ክፍለ ዮሃንስ ሒዝዎ ዝመፀ ትምህርቲ ከምዚ ዘለና ሕጂ ከምዚ ዘለና ወይ ከዓ ከም ኤርትራውያን ከም ሃገር ሃልያትና ኣብ ሃገር ከም ናበልኩና እዚ ተኸስተ ግርጭታት እውን ተቃቂሱ ነይሩ يعني
ካብ ኣርባዕታት ጀሚሩ ድዩ ካብ ገለ ጀሚሩ ድዩ ካብ ግርጭት ኩሉ ግዜ ግርጭት ብከምዚ ደረጃ ክትርእዮ እንተኮንካ ወል ተገራጫውቲ ነገራት ዴፊኒቲቭ ክኾኑ ኣለዎም ክዲፋይንድ ክኾኑ ኣለዎም እያ ኣምና ኣርባዕታት እንተ ነይሩ እቲ ሶሻል ታሽምታት ገለ ገዲፍካ ሓደ ዝፈላለዩ ዘጋጭ ነገር ነይሩ ኣብቲ ዘጋጭ ነገር ከዓ ግህሰታት ስለ ዘሎ ኣብ መጨረሻ ያኒ ኮንፍሊክት ሪዞሉሽን ኣብኡ ኣፕላይብል ይኸውን يعني ኣፕሊካብል ይኸውን يعني ንሱ ኸዓኒ ኣብ ኢትዮጵያ ነው ተሓወስ ዶ ዓይነት ተሓወስኒ እዩ ጉዳይ ነይሩ يعني ድሕሩኻ መፂኡ يعني ክልተ ሸነኽ ዘለኻ መፂኡ ንሕና ብሰላማዊ ኣገባቢ ህዝቢ ስርዒና ኢና እቲ ተዋሂቡና ዘሎ ወይ ከዓ ነቲ يعني ብሕጊ ተፈቂዱልና ዘሎ ፌደሬሽን ክንሕልዎ ንኽእል ዝብል ሓረካ መፂኡ لا እዚ ኣዋፂን እዩ እዚ ኣዋፃን ምክንያቱ ውሳኔ ተወሲዱ እዩ ክንጉበጥ ኢና ክንጉበጥ ምዃንና ስለ ዝኾንና يعني ካልእ ኣገባብ ዘለና ብረታዊ ከዓ መፂ ማለት ኣብዚ ውሽጢ ኣብዚ ከምዚ ዓይነት ክልተ ሸነኽ ዘለዎ ግርጭት ንኣብዩ እቲ ኮንፍሊክት ሪዞሉሽን يعني ክሰርሕ ዘሎ ኣፕሊካብል ይገብር ብምንታይ ሚዛናት እዩ ክህሉ ዝኽእል ወይ ከዓ ኣብ ተግባር ክውዕል ዝኽእል ካልእ ናቱ ምዕያራት ናቱ ገለታት ኣሎ يعني ናይ ተመጣጠነ ሓይሊ ዝበሃል ነገር ኣሎ ባላንስ ኦፍ ፎርስ ዝበሃል ኣሎ ገለ ብዙሕ ነገራት ኣብዚ ክኣቱ ይኽእል እዩ يعني ሕጂ በጋ እቲ ሕጂ ንዓና ዝምልክተና ዘሎ ወይ ከዓ ከም ሕጂ ዝግርጭት ሕጂ ዘሎ ኣብ ባይታ ዘሎ ግርጭት ስርዓት ኣብ ኤርትራ ዘሎ ሕጋውነቱኒ ኣሰራርሑኒ ንሃገር ዝዕኑ እምበር ንሃገር ዓዲ ዝወቱ ስለ ዘይኮነ ክቅየር ኣለዎ ዝብልኒ ላላላላ ንሱ እዩ ዘሎ يعني ዝብልኒ ዝግርጭት እዚ እዩ ዝኾነ እቲ ፅቡቅ ገይሩ ንዘስተውዓለላ ክፍለ ህዝቢ ኩሉ ኤፖክና يعني ሂስቶሪካል ኤፖክና يعني ሓደ መድረኽ ሓደ ታሪኻዊ መድረኽ እሞ ሶሳይቲ ወይ ከዓ ሕብረተሰብኒ ብኩሉ ሸነኻቱ ብኩሉ ሸነኻቱ ዘማልአ ህላዌ ዘለዎ ታሽሙ ኩሉ ግዜ ግርጭታት ኣሎ يعني ስለዚ ካብ ሓደ ታሪኻዊ መድረኽ ናብ ሓደ ክሰጋገሩ መዛዘሚ ክህልዎ ኣሎ يعني ምክንያቱ እቲ ዕርቂ ዘድልዮን እቲ ታሽሙ ዘድልዮን ኮንፍሊክት ሪዞሉሽን ዘድልዮን እቲ ግህሰታት ወይ ከዓ ወፃዓታትን ተወፃዕን ስለ ዘሎ እዚ ከመይ ገይሩ ክውገን ይከኣል ድሕሩ መጋ ኣብ ሓድሽ መድረኽ ከመይ ተኣቱ እዩ ዘሎ እዚ ከምቲ ክፍለ ሃንስ ዘበኖ 1991 ብሕልፊ ኣብቲ ሬፈረንደም ግዜ يعني ኣብኡ መዛዘሚ ክህልዎ ነይሩ ናይቲ ብረታዊ ቃልሲ ወይ ከዓ ካብ ኣርባዕታት ክሳብ ሰዓታት ዝነበረ ጉዳያት ኣብኡ መዛዘሚ ክህሉ ሕጂ እውን እንተኾነ يعني ፖለቲካዊ ኣገባብ ምብላሓት ነዚ ስርዓት ከተለግሲ ፖለቲካዊ ሰዓታት እንተዘይኮይኑ እቲ ኣብዚ 30 ዓመት ዝኾነ እዚ ስርዓት እዚ ኣብ ዝኸደሉ ግዜ መዛዘሚ የግድ ክህሉ ኣለዎ يعني ስለዚ በዚ ኣገባብ እዚ በጋ እዚ ባይታ እዚ ይኸውን እዚ ንቕሓት ዝዕዝዝ ስለዝኾነ ምናልባት ከም በዓል ክፍለ ሃንስ ዝኣምሰሉ ሰባት ምናልባት ናብዚ يعني እናዓምቆኒ እናፀሓፍዎኒ يعني ከም ሪፈረንስ እናተሓንፀን እንተዝኸይድ ፅቡቅ ነይሩ ሕጂ ግን ዝድለ ዘሎ እንታይ እዩ ፖለቲካዊ ፍታሕ እዩ ዘሎ እዚ ኣናእሽተት ኣብ ውሽጢ ቀፃልነት ክህሉ ይኽእል እዩ ኮንቲኒቲ ካብቲ ዝነበረ እውን ክህሉ ይኽእል እዩ ገሊና ካብ ብረታዊ ቃልሲ ሒዝና ኣብዚ ንቃለስ ዘለና ስለዝኾንና ኣብዚ ህሞት እዚ በጋ እዚ ስክርምሽስ ፖለቲካል ስክርምሽስ ግርጭታት يعني ብዙሕ ድልየታት ብዙሕ ድኳናት ኮይኑ ዘሎ ንዕኡ ተበላሒትካ ከመይ ጌርካ ንዕኡ ክጥርንፍ ዝኽእል ሓደ ኣካል ሃገራዊ ኣካል يعني ኣቑንካ እሞ ከዓ ንዕኡ ዝኸውን መካኒዝም ወይ ከዓ መዋፅኦ ዝኸውን መካኒዝም መገዲ መሪፅካ እሱ ከዓ እቲ ሳም ቶታል
ሳምቶታል ናይቲ ደንበዩ ናይቲ ፍትሒ ደንበዩ ንስኻት ህዝቢ ሲቲዝን እዩ ብኣቢልካ ነዚ ከፅልል ዝኽእል እያ ልዕሊ እዚ ግርጭታት ኣናእሽታት ግርጭታት ክኸውን ዝኽእል እሞኒ ነዚ ስርዓት ክኸውን ክገጥም ዝኽእል ሕልና ምቕያር ብቐይሮ ናይ ሕልና እዩ ዝጥለብ ዘሎ ኣብዚ ህሞት እዚ እያ يعني right or wrong ዝበሃል ነገር ወይ ከዓኒ ቁንዑኒ ጉጉይን ክመም ዝኽእል ሕልናታት ኣብዚ መገዲ ክቕይር ኣለዎ يعني سي ህዝቢ ተወፅዒ ኢሉ ሃገር ትጠፍእ ኣላ እናተባሃለ እንከሎሲ ሕልናኻሲ እንታይ እዩ ዝበለካ يعني በይንኻ ኮንካ ዲኻ ክትፅበ ዘለካ ወላ እቲ ክትገብሮ ትኽእል ምስ ካልኦት ሓዊስካ ክትገብሮ እዩ ቁኑዕ ክመርሓካ ኣለዎ እቲ ሕልና ናትካ تحلنا ناتكاسي أبزي بقى تخسرح سلوه يعني أبزي تعرقن زي عرقن كوسن زلو أبنفس وقفنا مالتي يعني كابزي ستريش تكوينو كابزي مع عبيلو قالي ناب جروبات خيالات وجروبات حلنا هقبر الله يعني تحلنا ناتكا حجي سنتايز بلكازول يعني ما ده هاجر تتفق الله هاجر تعنو الله إنها تبان حزب خاي يتفق له النبلو خان كل خاسي يعني ببشنا خنا نصنح نخيد ببسنا خنا نجوز يخون بزي يقدسي خوينا نقصل تي رونج تي جيجا ولا لا ما قدس نقير لنا حلنا انا ينقرنا له جيجا خم هوني جيجا اين زلنا مني ناب كل ما قدس نغير اتي يعني ما عندي استثناء تغيرنا سي نابزي ما قدس خمرحنا زغيل كودنا او نعكب او نعسل من بوغينا نقسقس دي خبلك كازلو علنا ولا خاليا ስለዚህ በዘይ በተነ አገዳሲዩ አና ይባካ ከዛረብ ከማን ደላኹን ነይረ ለንቀነ ወያ يعني بكرات አለ ንግን ካኒ يعني ጽቡቅ ስለ ዝኾነ እቲ ጉዳይ يعني መኻኒ ድገፍ ስለ ዘሎ ዓሙቕ ስለ ዘሎ እዚኣ ዘይ ትረብሕኒ እሽተይ ርእይቶይ ክምልእ የደሊ ይቕኒየለ ዶክተር ቶማስ ይቕኒየልና ክፍለዝጊ ይቕኒየልና ኩልኩም ዞም ኣብዚ ኣበርክቶ ትገብሩ ዘምሰኹም ቴንክ ዩ ቨሪ ማች يغني لنا أبو إسماعيل أما استاي تجبرنا حوات نقال لكم وين لعل خابر العلم يتقالص كون سوات سي خلفكم ده سايب لي خينا وحنا نقولن كأمانة أخيرانا بجواب كنا فانو مو تي حناس حساب تركت أطابلنا هنكسل نخيلنا مو قولن أنا بتعمي قرعة سمعان التنات كا تعرف استمروا من ساخن نعود مودريتور مخانين لما انتهينتي تنكر كنا سجير كا خبز تحت بايتها نقل كان نفسها تمرتو وسيد كان مع بيل كان إذا قسم كا تمرتها بفلطون بمزنعتن بده حساس نهزب تقميل كا تقبر زلها بتعمي كان أكو حلف ايدلن يمسكن بتعمي يغني لنا نوح حزناكا تمخنات كأرد يسلم داي أقداسين نتسابق بلبونا كاتلس لتسانحيو نخلوكم يغنيلنا كومن دابلكو آتو قويت نسنيتنا معصوي نتاركت أتوقنا بالنتستمهرون برتي دسكتي إهن مهين تقدس إليمو أبا أخستهقبرنا آتو قويت thank you دحرب وخا موت قديخا أدمينا بقمة اتيكم كفوتو عصو مبالكم أصبغ زد نقو I think خابت جوردن زتقصو background هنا تعبابيانا قال أدماير زقبر نقر سلزخونة بتعمي زمسجن كاو طرف زوس خل نقر يبلين he said it all تعم صبو مش هتامسينا እንደገና ሓኸለ ህልዩ እንቅፅሊና ክንዕልል እንድሕሪ ድሓን ሃሊኻ ጎርዶን ምሳና ተምሲ ተረፈ ክብረት ይሃበልና ኩልኩም ከዓ ብዓቕሊ ብፅሞና ዝከኣለኩም እናገበርኩም ነዚ ገዛ ዝህብቶምኩም እንተብትሙ ተዳሊኹም ዘለኹምን ክብረት ይሃበልና ሰላም ከዓ ኩልኩም ታንኪ ዩ ተጎይቶም ጎርደን ናባኻ መዕፀው ግበረልና ሞ ካብና ኣብቲ ዮሐንስ ተጠው ተበላ ለሓዳብቲ ኮፍት ዕላል ክድኣቱ ጎድና
ታንኪዩ ብጣዕሚ ደስ ኢሉኒ ፅቡቅ ምሸት ምክንያቱ ከምቲ አንተዎ ዝበልክዎ ኣነ ንባዕለይ ይፍትሽ እየ ዘለኹ ኢለኩም ኣብዚ ምቕራበይ ከዓ ዝያዳ ንኽፈትሸኒ እዩ ሃንደራ ኢለ ሃራ ኢለ ቀሪበ እምበር ኣነ ኣብ ቅድሚኹም ቀሪበ ንዓኹም ክምህር ክስታይ ዝኾነ ኣይኮነን ግን ብሓቂ ከዓኒ ደስ ዝበለኒ እንታይ እዩ ከምቲ ዕላማይ ከምቲ ዝሓሰብኮ ከፈትሽኒ ዝኽእል ባይታ ረኺበ እቲ ኩሉ ክወርድ ዝፀንሐን እቲ ኩሉ ክምላእ ዝፀንሐን ከዓ ዲፕ ከም ዝኸይድን ካልእ ዝተረፈ ብዙሕ ነገራት ከም ዘሎን ኣብኡ ከዓ ዝያዳ ክጠልዕ ከም ዘለንን ከዓ ዝያዳ ኣርኢኒ ፅቡቅ ምልክት ይብልኒ ስለዚ ብጣዕሚ ደስ ኢሉኒ ምክንያቱ ክስገር ዘይክእል ነገራት እውን نتهواف كمي جرنا خنقول أخم زلنا كتقص إنهم كلنا نتوخ حزن ثاني حجين تدقون كون نعهم دقما خونو كمي جزيون مدفئي كخونيو لذي عزيز حقوسه كجبر بزعبا زقبو نفاتنا عين ولك راح زي كون بس إنه كلنا نتايون كنجبر كم زقبعنا مسناي حونات ولا إذا قربوت أساسي كخت كلها حدا كبتي كن حزوز لنا استراتيجي مكانو يخون سلزي دسيلني كم دفرت تاي تحسبوا تحبي زارب زلخو مبروك مشك يعني اللي تمهير وزي ثانك يو جوردن يغني لنا أما يوهانس تا ريكوردينج تطاوب لنا مو خاو نابتي كوهت open mic discussion حسابات كنوا Okay, أنا yeah, thank you Dr. Thomas. Hello. Alright. Yeah, thank you Dr. Thomas. كم دم أخفلحنس thank you. نالبات حنتي كبلاز دلغا بلمدي سنيتنا نيتورك قدامنا سيميناراتنا نكايدو كفلحنس كتعمو سلازي كالي قدام معالتقن مس كفوت ما أدزتي بمريدا لما عنتي أبتاناتهم بوتا بحوار كنكايدو سلاز فقدو زل عالم سقانا يبصحيهم نامي جمرتا يكونن نخال أي جزيء سلازي تمتحوارنا بخوم كقصل كها تسفائي نقول كلها ناون أمن اللي إنا مالتي فيسبوك أب وشتنت كاتل زمسهم يغني لنا نزبيدينا شيرا مقبار تحوابرنا نحنا نفعتا يكوننا شيرا مقبار سلازي أقداسنت نايتي أستمهرو ريهم نخلو شركة قورو نلابو أب يوتيوبون كوسي وصباح دحر صباح بتماساسالي تحاورناهم يغني لنا خلوت من سيات ون مسيخهم نزي نحنا نكايدو ناي أستمهرو مدبات وعلى بعضهم كونتاكت غيركم كترخبنا بس قاطع مزي كسوعكم دسولاني محجي كنت عليه قناة قارص عيناتنا فيسبوك أو اشتغنتي الهالك قصيلي